ሰላም ዝኸበርኩም ተኸታተልትና ከመይ ትውዕሉ እምበር ከስናይ ሰዓት ዜናታት ሒዘ መፅአኩም ኣለኹ። መጀመርታ ግን ኣርእስተ ዜና ሓደገኛ ቫይረስ በዲዶ ህበይ ንፈለማ እዋን ካብ ኣፍሪቃ ወፃኢ ተረኺቡ። ህወሓት ኣብ ቀረና መንገዲ ትማልን ሎምን ኣብ ትሕቲ ዝብል ኣርእስቲ ዝወፀ ሓድሽን እዋናውን መግለፂ። እስራኤላውያን ሰፋሮ ንቑሸት ፍልስጤማውያን ምዕራባዊ ኣገማግም ኣቃፂሎም። ኣብ ውርጪ ተደጊሉ ዝነብር የበራብሮ ኣብ ትሕቲ ዝብል ኣርእስቲ ንኩናት ዩክሬን ሩስያ ዝገልጽ ዝወፀ ጸብጻብን ካልኦትን ሒዝና መፂናኩም ኣለና። ሰናይ ምክትታል። ንኹነታት ሩስያን ዩክሬን ኣብ ውርጪ ተደጊሉ ዝነብር የበራብሮ ኣብ ትሕቲ ዝብል ኣርእስቲ ዝወፀ ሓድሽን እዋናውን መግለፂ። ፕሬዚደንት ሃገረ ዩክሬን ይንገረና ከም ዘሎ እቲ ኣብ ውሽጢ ሩስያ ዝፍንዎ ዘሎ ስርሒት ሰንጠቕ ጽቡቕ ገስጋስ የርኢ ከም ዘሎን ኣብ ዝኾነ ክንግበር ዝኽእል ናይ ሰላም ስምምዕ ድማ ንሩስያ ገዲዱ ናይ እጀታ ሕቶና ከረጋግፀልና ዝኽእል ንመለዋወጢ ዝኾን መሬት ሩስያ ንሕዛ ኣለና ዝብል ይርከቡ። ሓንቲ ላዕለዎት ምኩራት ዩክሬናውያን መኮንናት እዮም ዝተባህሉ ኣዘዝቲ ዝሓቑፈት ኣብቲ ዞባ ኩርሱክ ምሕደራን ጸጥታን ተሰላስል ሓይሊ ዕማም ቆይማላ ወዘተ እናተባህለ ዝንገፈረውን ኣሎ። ሓቀኛ ድኹ ዓቕሚ ሩስያ ተኸሺፉ ኢልካ ዝግበር ናይ ምስትንዓቕን ምንኣስን ሕጫጭ እንዳእላን ማልያ ይብሉን። ይኹን እምበር ወታደራዊ እዚ ሩስያ ነቲ ስልኳታት ዝተኻየደሉ ነቑጣታትን ሓፈሻዊ ዝርግሕን ዓቐንን ወራሪ ሓይሊ መሚን ፈሊጡን ብምህላው ነቲ ናይ ምህዳን መስርሕ እውን ጀሚርዎ ብምህላው ነቲ ስርሑ ብዝግባእ ዓሚሙ ምሳኽተመ ብርኩ ሰይሩ ካብ ልቡ ክርትም ኢሉ እናሰሓቐ ውዕለታት ንዘዘንቱ ዓንተር ታሪክ ሽሙ ከወቅር ክግደድ እዩ። ሩስያ ልዕሊ 17 ሚልዮን ትርብዒት ኪሎ ሜትር እያ። ምስ ዘለዋ ኣዝዩ ሰፊሕን ዝተሓላለኸን ሰንሰለት ዶባት ድማ ክትወሮም ቀሊል እዩ። ተሳዒሮም ወይ ጠቕላላ ተንበርኪኾም ግና በፍጹም ኣይፈልጡን እዮም። ኣብ ውርጪ ተደጊሉ ዝነብር ኣካሎም ክበራበር፣ ሓሞቶም ክውዒ፣ መንከሶም ተሃሪሙ፣ ኮራርምቶም ነዲሩ ክሕርቅምን ዝባኖም ክሕርስን ግራውቶም ክነድድን ሃፈስታ ክስሑን ዘበል ሰንከል ክብሉን ኣለዎም። ሽዑ ድማ እዮም ብሓደ ህርመት ተስዮም መሬቶም ከደንስ ንዝመፀ ወራሪ ሓይሊ ናብ ዘይወፅሉ ሰልሚ ተኼላ ኣእትዮም ዘሳፂዎን ዘህጥምዎን ወሽዑ ንምኩሓት ከም ሕሱም ይቆራጥምዎን እሞ ሰንደቕ ዓላማኦም ኣብ ተረፍራፍ ኩምራታት ጸላኢ ኣዕሚቖም ይሸኽሉ ምዃኖም ኩሉ ቅዱስ ክፈልጦ ዘሎ ሓቂ እዩ። ነዚ ኣርስታት ተላዒሉ ክትዘርብ ከሎም ብሸራው ረቑሒታት ኣማእዚኖም ንትንተና ዘለዎም ዝመስሎም ኣይሰኣኑን እዮም። ግና ረቀቕቲ ሓይልታት ብስልቲ ምድንጋር ሰቢሕን ኣብ ዘለዋሉ ኣብዚ ሕጂ እዋን ታሪኻውን ህልውን መትንታት ናይ ሓቅታት ከነልዕል ሞራላዊ ግዴታ ስለ ዘለና ጥራይ እዮም። ሓደገኛ ቫይረስ በዲዶ ህበይ ንፈለማ እዋን ካብ ኣፍሪቃ ወፃኢ ተረኺቡ። ሰብ መዚ ጥዕና ሽወደን ኣብቲ ሃገር ብሓደገኛ ቫይረስ በዲዶ ህበይ ኤምፖክስ ዝተለኽፈ ሰብ ከም ዝረኸቡ ኣፍሊጦም። ለበዳ በዲዶ ቫይረስ ካብ ኣፍሪቃ ወፃኢ ክርከብ በዚ ፈለማ እዩ። ትካል ሓለዋ ጥዕና ሽወደን እቲ ውልቀ ሰብ ኣብ ኣፍሪቃ ኣብ ዝነበሮ ጻንሒት በቲ ቫይረስ ከም ዝተለኽፈ ኣፍሊጡሎም። ኤምፖክስ ክለድ 1 ዝበሃል ዓሌት በዲዶ ህበይ ኣብ ኣፍሪቃ ለበዳ ኮይኑሎም ውድብ ጥዕና ዓለም እዚ ኣብ ገለ ክፋላት ኣፍሪቃ ተላቢዑ ዘሎ በዲዶ ዓለማዊ ቆላሕታ ዝጠልብ ህፁፅ ስጋት ጥዕና ብምባል ድሕሪ ምእዋጅ እዩ እዚ ሕማም ኣብ ሽወደን ከም ዝተረኣየ ዝግለጽ ዘሎ። እዚ ለበዳን ፈለማ እዋን ኣብ ዝተረኣየላ ዲሞክራሲያዊት ሪፐብሊክ ኮንጎ 457 በዚ ሕማም ሞይቶም እዮም። ካብኡ ሰጊሩ ድማ ናብ ሪፐብሊክ ማእከላይ ኣፍሪቃ ተላቢዖም። ግዝያዊት ሓላፊት ሓለዋ ጥዕና ሽወደን ኦሊቪያ ዊግዘል እዚ ብበዲዶ ህበይ ዝተለኽፈ ሰብ ኣብ ከባቢ ስቶክሆልም ሕክምና ይግበረሉ ከም ዘሎ ኣነፂራ። እቲ ሓላፊት ወሲኻ እዚ ሕማም ኣብቲ ሃገር ክላባዕ ኣይክእልን ማለት ከም ዘይኮነ ድማ ኣተሓሳሲባ። ኦሊቪያ ዝውልቀ ሰብ ኣብ ኣፍሪቃዊ በዚ ሕማም ተለኺፉ ኤምፖክስ ክለድ 1 ኣብ ኣፍሪቃ ተላቢዑ ኢላ ኣብ ዝሃበቶ ጋዜጣዊ መግለፂ ቅድሚ ሕጂ ማንኪ ፖክስ ተባሂሉ ዝፍለጥ ዝነበረ ኤምፖክስ ወይ በዲዶ ህበይ ብፆታዊ ርክብ ብምትንኻፍ ቆርቦት ንኻልእ ሰብ ቀሪብካ ብምዝራብ ወይ ብምስትንፋስ ይመሓላለፍ። እዚ ሕማም ኣብ ቆርበት ዝወፅእ ዕንፍሩርን ሰዓልን ከም ምልክታት ክርኢ ዝኽእል ቀታሊ ኮይኑ ካብ 100 ሰባት ብገምጋም ን4 ክቐትል ይኽእል። በዲዶ ህበይ ብብዝሒ ኣብ ትሮፒካል ሬንፎረስት ኣብ ዝበሃሉ ከባቢታት ምዕራብን ማእከላይን ኣፍሪቃ ዝረአ ኮይኑ በብዓመቱ ብዙሓት ሰባት ይልከፉ። ኣብ ዝሓለፈ መስከረም ዕላዊ ዝኾነ ክለድ 1 ቢ ዝተባህለ ዓሌት ቫይረስ ምስ ካልኦት ብምንፅፃር ኣዝዩ ሓደገኛን ቀታልን እዩ። ክልተ ዓይነት ለበዳ ኤምፖክስ ክለድ 1 እዮም ዘለው። እዚ ካብ ሽወደን ተረኺቡ ዘሎ ውልቀ ሰብ ብክለድ 1 ቢ እዩ ተለኺፉ። ኤምፖክስ ክለድ 1 ቢ ንፈለማ እዋን ኣብ ዲሞክራሲያዊት ሪፐብሊክ ኮንጎ ምስ ተራእየ ኣብ ብሩንዲ፣ ኬንያን፣ ሩዋንዳን እውን ከም ዝተረኽበ ተረጋጊጹ። ኣብ 2022 ክለድ 2 ዝተባህለ በዲዶ ህበይ ህፁፅ ሓደጋ ጥዕና ማሕበረሰብ ተባሂሉ ምስ ተኣወጀ እቲ ሕማም ፎኪስ ምዃኑ ተገሊጹ። ኣብቲ እዋን ኣብ ሽወደን 300 ሰባት ብኤምፖክስ ክለድ 2 ከም ዝተለኽፉ ይፍለጥ። ውድብ ጥዕና ዓለም ኤውሮጳ ምስ ሰብ መዚ ጥዕና ሽወደን ይሰርሑ ከም ዘለው ኣፍሊጡሎም። ክለድ 1 ኣብ ዝመፁ መዓልታትን ሰሙናትን ኣብ ካልኦት ሃገራት ኤውሮጳ ክረአ ስለ ዝኽእል ሃገራት ከም ሽወደን ቅልጡፍ ስግምቲ ክወስዳን ብግልፂ ከፍልጣን ኣተሓሳሲቡ። ተመራማሪ ቫይረስ ፖክስ ዶክተር ኦናስ ኣልባርናስ እዚ ሕማም ካብ ኣፍሪቃ ወፃኢ ምርኣዩ ኣዝዩ ዘሻቅል እዩ፣ ምክንያቱ ክንደየናይ ከም ዝተላብዐ ኣይንፈልጥን ኢና ማለት እዩ ኢሎም።
ውድብ ጥዕና ዓለም ሕማም በዲዶ ቫይረስ ዓለም ቆላሕታ ዝጠልብ ህጹጽ ስጋት ጥዕና ኢሎም ኣዋጅዩ ኣዝየን ንዝተጠቕዓ ከባቢታት ሓገዝ ክግበር ክድርኽ ተስፊዩ እዩ ክለድ 1B ዝበሃል ዓለት በዲዶ ህበይ ዋላ እኳ ብኣፍሪቃ ቀታሊ እኳ እንተኾነ ኣብ ኤውሮጳ ዝሓሸ ኣገልግሎት ጥዕና ስለ ዘሎ ግን ናብ ሽወደን ቀታሊ ከይከውን ይኽእል ማእከላይ ምቁፅጻርን ምክልኻልን ሕማማት ኤውሮጳ ሓደ ሰብ በቲ ቫይረስ ምስ ተለኽፈ ካብ 6 ክሳብ 13 ኣብ ዘለዎ መዓልትታት ከም ረስኒ ሕማም ርእሲ ምሕካኽ ቆርቦት ምቕሳል ጎረሮን ኣንዛ ጮራታትን ዝኣመሰሉ ምልክታት ከም ዘርኢ ሓቢሩሎም መብዛሕትኡ ግዜ በዚ ሕማም ዝተለኽፉ ሰባት ማእከላይን ትሑትን ምልክታት ዘርኢ ኮይኖም ካብዚ ሕማም ይሓውዩ እዮም ትሑት ዓቕሚ ምክልኻል ዘለዎም ሰባት ግን ናብ ሓደጋ ክወድቁ ይኽእሉ እዚ ሕማም ካብ ኣፍሪቃ ወፃኢ ፈለማ እዋን ምርኣዩ ደወል መጠንቀቕታ እኳ እንተኾነ እዚ ከጋጥም ከም ዝኽእል ግን ትፅቢት ዝተገብሮ እዩ ነይሩ وحتى بكرنا من جديد مالين لمن هبتحت زبلارس زوجة حدشن وانون مجلسي قدام يكفال مرحتي بزي تفترة مكفال نخلت تغجمع عبزغ العدك إن يخون تزركب بزبا ويان حرنة تقرأي ويه وحات ما برعسر 14 حفشة قبائيو أم قلا أدرش سماتاتي كيد الله تأدرش أخيبا ويقبائيه وحات كأن قد نفلم أجزي يكونن اتنا حجكن كابتوم زنقرم ترقاقم أخيباتات زي تفلأيو أزو قبائي دحنا تزبل جرح استوحب أخيبا العلوات برحت تودب في اللي أبز تفترة الأوانيو زي سالت زلا أبز قبائي مختلة بومبرن بريزيدنت كزيام محدر آتو جيتاتشو ردان زركبهم للعسر شوعتا بالات ماكلاي كوميتين كالوت كاب دب مبرغن معراب تقرين بزحت توكل تقبت قبائين رسم ما قليلا مالو إذا مونغا مرحت تسلف زلو مفلاي هو حتى بكال ودبا وقلولاو كم زاتو زملكتيوم يخون برك قلولاو كقاتمو أزنا مجمر تاكزي يكونن اتودبا بتاريخون كابر خاد الدبيت كسا 4 كيلو زغط ألوز تفلاليو ودباوي قلولاوات كم زقاتمو يفلات BBC زراربهم كلتا مرحت هوحات نبر تودب نترقاقا مقلولاوات زقالا زلو كابتي زغطلو بوليتيكان سنة حساب نزمنجيو يبلوم حرك أبزم نبرات مرحت زغانا آتو قبر أسرات زي قداي كم تقب محدرات آيكر يبلون تودب زغطلو قلصنتن تحتاتنا زي بلو بوليتيكان أبزمدناتات تمركز متقام زلويو يبلا كابزو بتوسخ بوليتيكا تودب أب ممداب فتاون زلان استمسرته مخانو بمتقاس ستغلولاو كابزي زمنج مخانو يتكس بوليتيكا أرأيون أنفتون تسنى حسب بحفشان تسرعات انت زي محايشو كم محايش زبل أمنت يبلين بل آتا قبرو هو حتى زغلو كلولاو زقاتمو مسارتاوي بحرياتون زغطلو بوليتيكا أتحساس بانيو كال مرحتي هو حت نبر ويزر أرجاش أدنون أتقند تجمع التحساس وايز مثلني أتسنى حسابيو هو حت سنة حساب أسيروز حزو والدبي كتبل نبي بسي قالت هو حت تلان فتاوني فلالي فتاوي بستخل متن حقيفو مسواس اللي في خيد تلاقي ودمات تلاقي سلازخنة يهرم زبلات حساس باينير وكتبل توسخ هو حت قدم حجون حدا سلستكسي والدبراوي كلولاو أقات مويم فالماي والدباو قلولاو شعن شاتمتن سوسان شوعتن أب حرشة زنبرا داوم برد كعاد كان برخا زوردو حارستوتن تمهارون تلاتهم بسوحات يبنيرم في الليابتن قداموت عمتات مسترقي إدايو جبهن إيهاسن تخطاتالي وقات أكايدوم دحرني 17 عامت وقدما هو حد كابتستت أنا سلو بياسا بزوح كير حقارات كيلواتيوم هو حد مسكالوت بير مسرت قبرو الدبات نبومخان 27 عامتات إثيوبيا أم حديرم أبزن عامتات هو حد أموسان لولاونت هاجرن وشت أو بوليسن عبدرا تتصاويتيوم أتنا 17 عامت زكايدو قالسجن داغماوي ترايا نبرن أب قدامت عامتات قالسو تخطاتالو الدباو قلولوات أقات مونيروم دكتور ملقيتا قبروهاد أبتا لين the past to rest بالمتحفو نتقدمي ودباو قلولاو ددبت إلي يصوعم عندما بقسنا يزقلولاو دما أمونغو تما بقالسي استتصنبرو حارستوتن كم أكل هاجرنا برخاز وردو تمهارو تقادلتن زقات أمام قرጫويم حدا خمسرت حوحات زخونة دكتور أرقاو برها أب تمرت دكتوريت ديجرو أبزدالو مزنعتي وتم حارستوتن مجمرة جزي مستمهارو خرخبون كلو نتم تمهارو نعتقاو قالس زي باقعو أو ورقات راكت صوات الزخلون عتقاو قالس كملو انقد عزيب اللو من جيرم يرئيوام نيرم يبلم زم حارستوتن تقالس جمرو المخنيات ساب حدا كاب مسرت حوحات سحول أيلا بزلوم امنت كم زخونة دكتور ملقيتا أما تحفو يتكسم دكتور أرقاو مزنعت 5 قلصو سحول أيلا حدا كابتو مسرتن يتقدم حوحات استمسرت محبر قسقست بيهرة تقرايم بتوسق يدحرم مسرات حوحات ناستات حدا عمت نتودب مرحين يروم مسر الدكتور ملقيتان تقادل تحارستوت كابوز العالم مرحين نبرن سلازي اتقدام يودواو لولاو كقاتم زخلا مونغوتم حارستوت بستفتره وكت كم زخونة يملكت أمرر حاسحول أيلا أب حدا قاز ودق
ኮይኑ ዝተሰምዖም ሓረስቶት ዛብ ቀጻሊ ኣብቲ ውዳቤ ዝህልዎም ተራብ ሓደጋ ዘእቱ ኮይኑ ተሰሚዕዎም እቶም ሓረስቶት ነቶም መሪሕነት ዝሑል ኣየለ ከዳኹም ፈቲኖም ዝበልዎም መራሕትን ምጥቃዕ ውዲት ከም ዝፈጸሙ ዶክተር ሙልጌታ መጽሓፍ ይጠቀስ ዶክተር አረጋው በርሀ ብወገኑ ህወሓት ወታደራዊ ማዕስከሩ ካብ ደደቢት ናብ ማእከላይ ትግራይ ንምግዓዝ ኣብ ዝሓሰበሉ እዋን ካብቲ ከባቢ ወይ ደደቢት ዝመጹ ሓረስቶት ተቃዊሞሞ ይብልም ንሱ ከም ዝብሎ ቶም ሓረስቶት ካብቲ ዝፈልጥዎ ከባቢ እንተወፂኦም ተራኦምን በዚ ድማ ጽልዋኦምን ከንኪ ስለሰጉ ነቲ ውሳኔ ተቃዊሞሞ ድሕሪ እዚ ውሳኔ ቶም ሓረስቶት ኣብ ምስጢራዊ ስራሕ ተጸሚዶም ክብል ይወስኽ መደብ ቶም ሓረስቶት ነቶም ካብ ኮሌጅ ናብ በረኻ ዝወርዱ መራሕቲ ትውድብ ብምቕታል ከም ዝነበረ ዶክተር አረጋውን ዶክተር ሙሉጌታን ኣብ መጽናዕቶም የመልክቱ እቲ መደብ ግን ኣይሰመረን እቲ መደብ ኣብ ግብሪ ቅድሚ ምዓሉ ሕልሞም ፈሽሉ ድሕሪ እዚ ኣብቲ ሜዳ ቃልሲ ስጋት ዓሲሉ ከመገላልጻ ዶክተር አረጋዊ ቶም መብዛሕትኡ ግዜ ድቃስ ዘይብሎም ተጋደልቲ ኣዒንቶም ፈቲጠን ሓዲረን ድሕሪ ፈተና ቅትለት መን ይኣምን ንጸላእቲ ዝተዳለዋ ብርታት ኣብ ልዕሊ ብጾት እንተተኮሳኸ ንጽባሒቱ ህወሓት ነዚ ቀዳማይ ውድባዊ ቅልውላው ንምፍታሕ ህጹጽ ኣኼባ ጸዊዑ ተጋደልቲ ነቐፌታን ነብሰ ነቐፌታን ኣውሪዶም ኣብ መወዳእታ ኩሎም ሓረስቶት ተጋደልቲ ካልኣይ ዕድል ክወሃቦም ተወሲኑ ይብል ዶክተር አረጋዊ ንሱ ከም ዝኳ ተበለ ዶክተር ሙልጌታ ካብ ልቦም ነብሰ ነቐፌታ ስለ ዘውረዱ ኣብቲ ውድብ ክጸንሑ ከም ዝተገብረ ኣብ መጽሓፉ ይገልጽ ቶም ቀንዲ ጠንቀቲ ጸገም ግን ካብቲ ውድብ ክእለይ ከም ዝተገብሩን ወሲኹ ይሕብር ዶክተር አረጋው ብወገኑ ውሕዳት ነቲ ሓያል ሰውራዊ ዲሲፕሊን ክጻወሩ ዘይካልዋ ኣጽዋር እቲ ውድብ ገዲፎም ካብቲ ውድብ ወፂኦም ይብል እቶም ሓቀኛ ነብሰ ነቐፌታ ዘውረዱ ተጋደልቲ ልቦም እንተፈቒድሎም ኣብቲ ቃልሲ ክጸንሑ እንተዘይፈቒዱ ድማ ካብቲ ቃልሲ ክወፁ ካብቲ ውድብ ፍቓድ ከም ዝረኸቡ ክልቲኦም ዶክተር ይገልጹ መራሒ ህወሓት ነበር ገብሩ ኣስራት ልኡላውነትን ዲሞክራስን ኣብ ኢትዮጵያ ኣብ ትብል መጽሓፉ ኣብ 1967 መእተው ክረምቲ ዘጋጠመ ውድባዊ ቅልውላው አውራጃውነት ተባሂሉ ተሰሚዩ ይበላ እስራኤላውያን ሰፋሮ ንቆሸት ፍልስጤማውያን ምዕራባዊ ገማግም ኣቃጺሎም ብዙሓት እስራኤላውያን ሰፋሮ ኣብቲ ዝተጎብተ ምዕራባዊ ገማግም ፍልስጤም ኣብ ዝርከብ ቆሸት መንበሪ ኣባይትን መካይንን ኣቃጺሎም ሚኒስትር ጥዕና ፍልስጤም ድማ ሓደ ሰብ ከም ዝተቐትለ ኣፍሊጦም እቶም ሰፋሮ ገሊኦም መሸፈኒ ገጽ ለቢሶም መቀጻጸሊ ጥርሙዝን እምንን ብምድርባይ ነታ ኣብ ጥቓ ከተማ ናብሉስ ትርከብ ቆሸት ጂት ከም ዘጥቅዑ ሰራዊት ምክልኻል እስራኤል ሓቢሮም ሚኒስትር ጥዕና ፍልስጤም ኣብ ፈለማ 20ታት ክልል ዕድመ ዝርከብ ሓደ ወዲ ዓዲ ከም ዝተቐትለን ካልእ ድማ ኣብ ኣፍልቡ ብጽኑዕ ከም ዝተሃርመን ገሊጹ ኣሎ ሰራዊት እስራኤል ነቲ ዘጋጠመ ሞት ይምርምሮ ኣለኹ ኢሉ መራሕቲ ፖለቲካ እስራኤል ነቲ መጥቃዕቲ ብምኹናን ገበነኛታት ከም ዝቐጽዑ ቃልኣትዮም ሰራዊት ምክልኻል እቲ ሃገር ሓደ እስራኤላዊ ዜጋ ኣብ ጅት ተኣሲሩ ከም ዝነበረ ሓቢሮም ኣብ ማሕበራዊ መራኸቢታት ዝተዘርግሐ ምስሊ ብሓሙስ ኣጋምሸት ኣብ ቆሸት ጅት መንበሪ ኣባይትን መካይንን ብሓው ክቃጸል የርኢ ቀዳማይ ሚኒስትር እስራኤል ቤንያሚን ኔታንያሁ ንዝኾነ ገበን ተሓተቲ ዝኾነ ኣካላት ተታሒዞም ክኸሰስ እዮም ኢሉ ሰራዊት ምክልኻል እስራኤል ኣብ ዘውፀ መግለጺ ድማ ሓይልታቱ ኣብ ድቓይቕ ናብቲ ከባቢ ከም ዝተዋፈሩን ነቲ ዝተኣከበ ሰብ ንምብታን ናብ ሰማይ ከም ዝተኮስን ብምግላጽ ብድሕሪኡ ቶም ኣጥቃዕቲ ካብ ቆሸት ጅት ተኣልዮም ኢሎም ድሕሪ ከቢድ ፍጻሜ ሓይልታቱ ምስ ትካል ጸጥታ እስራኤል ሽን ቤትን ፖሊስን ብምዃን ሓበራዊ ምርመራ ከም ዝጀመረ ኣፍሊጦም ኣሜሪካ ብሰፋሮ ዝፍጸሙ መጥቃዕትታት ተቐባልነት የብሎምን ደው ክብሉ ይግባእ ኢላ ወሃቢ ቃል ቤት ምክሪ ጸጥታ መንግስቲ ኣሜሪካ ሰብ መዚ እስራኤል ንኹሎም ማሕበረሰባት ካብ ጉድኣት ንምክልኻል ስጉምትታት ክወስዱሎም እዚ ከምዚ ዓይነት መጥቃዕቲ ንምግታእ ጣልቃ ምእታውን ንገበነኛታት ተሓተቲ ምግባር ዘጠቓልል እዩ ኢሉ ፍልስጤማውያን ዓመጽቲ ሰፋሮ ንቆሸታቶም ከጥቅዑ ሓይልታት እስራኤል ፍቃድ ከም ዝህብዎም ብቐጻሊ ይኸስም ትካል ሰብኣዊ ረድኤት ሕቡራት ሃገራት ኦቻ ከም ዝሕብሮ ካብ ዝሓለፈ ጥቅምቲ ጀሚሩ ብእስራኤላውያን ሰፋሮ ልዕሊ 1,000 መጥቃዕትታት ኣብ ልዕሊ ፍልስጤማውያን ተፈጺሞም እዮም ብሰንኪ ድማ 660 ህጻናት ዝርከቦም ብውሕዱ 1,390 ፍልስጤማውያን ክመዛበሉ ተገዲዶም ኣለዉ ኦቻ ንሕልፈት ህይወትን መጉዳእትን ፍልስጤማውያን ምክንያት ዝኾኑ 107 መጥቃዕትታት ሰፋሮ ብምምዝጋብ 859 መጥቃዕትታት ድማ ኣብ ንብረት ፍልስጤማውያን ጉዳት ዘውረዱ ብምባል ሰኒዱሎም ኣቓልቦ ማሕበረሰብ ዓለም ኣብ ኩናት እስራኤል ጋዛ ኣብ ዝተጸምደሉ እዋን በእስራኤላውያን ዝፍጸሙ መጥቃዕትታት ግን ኣሜሪካ ሕብረት ኤውሮፓን ዓባይ ብሪጣንያን ፈለማውን ኣብ ልዕሊ ገለ መራሕቲ ሰፋሮን ነቑጣታትን ማዕቀብ ክገብራ ደሪኹሎም እምበር ከስ ዝኸበርኩም ተኸታተልትና ናይ ሰዓት ዜና መሰናዶና ኣብዚ ፍጸም ሓደሽ ዜናታት ንምክትታል ሰብስክራይብ ሼር ላይክ ኮሜንት ምግባር ኣይትረስዑ ኢኹም ሰላም